ኣብ ወጻኢ ዝነብሩ ዜጋታት ምክብባርን ፍቕሪ ሓድሕድን ዝሕላገቱ ረዚን ክብርታት ህዝቢ ኤርትራ ኣብ ምንጽብራቕ ተረኦም ክዓዝዝ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ኣዘኻኺሮም። ኣምባሳደር ዮሃንስ ነዚ መዘኻኸሪ እዚ ዘቕረበ ብ27 ታሕሳስ ንኤርትራውያን ነበርቲ ጁባን ከባቢኣን ኣብ ዝገበሮ ሴሚናር ህዝባዊ መኸተ እዩ። ምሕያል ህዝባዊ ግንባር ማለት ምሕያል ሃገር፣ ምውሓስ ልኡላውነት፣ ምህናጽ ሃገርን ምርግጋጽ ክብረት ኤርትራዊ ዜጋን ምዃኑ ዝጠቐሰ ኣምባሳደር ዮሃንስ፣ እዚ ቀጻልን ውሁድን ጻዕሪ ዝጠልብ ዘቤታዊ ዕዮ ስለ ዝኾነ፣ ኩሉ ዜጋ ንምስማሩ ኣበርክትኡ ከዕዝዝ ትጽቢት ከም ዝግበረሉ ኣገንዚቦም። ተሳተፍቲ ብወገኖም ተሳታፍነቶም ኣብ ሃገራዊ መደባት ዝያዳ ክድንፍዕ፣ ተራ ጠርነፍቲ ኣካላት ኣብ ምዕባይ ንቕሓትን ምውርጻጽ ውዳበን ክሕይል ብምዝኽኻር፣ ካብኦም ዝሕተት ንኸማልኡ ዘለዎም ቅሩብነት ኣረጋጊጾም። እዚ ከምዚ ኢሉ እንከሎ፣ ማሕበረኮም ኤርትራውያን ነበርቲ ጁባን ከባቢኣን ኣብ ተመሳሳሊ ዕለት ልዕሊ 500 ዜጋታት ዝተሳተፍዎ ኣኼባ ህዝባዊ መኸተ ከም ዘቃንዐ ካብቲ ቦታ ዝበጽሓና ሓበሬታ ኣመልኪቱ። ብምኽንያት ሰብኣዊ መሰላት ኣንጻር ኤርትራ ዝካየድ ዘሎ ዘመተ ንድርብ ዕያር ናይቶም ንሰብኣዊ መሰላት ንሕለቕን ኣህጉራዊ ሕጊ ንክኽበር ንጽዕርን ኢና ዝብሉ ሓይልታት ዘነጽር ምዃኑ ዝጠቐሱ እቶም ተሳተፍቲ፣ ግዝኣተ ሕጊ ረጊጹ ልኡላዊ መሬት ኤርትራ ንዝጎበጠ ስርዓት ዘርእይዎ ሕንቃቐ ጉሉሕ መርኣያ ምዃኑ ኣነጺሮም። ኣብ መወዳእታ ድማ ምስ ሃገሮምን መንግስቶምን ዘለዎም ጥምረት ተሪርን ኣብ እምነት ዝተሰረተን ምዃኑ ብምጥቃስ፣ ኩነኔኦምን ተቓውሞኦምን ነቲ ኣንጻር ሃገሮም ዝቐርብ መሰረት ኣልቦ ክስን ጠቐነን ዝገልጽ ክታሞም ዝሰፈሮ ናይ ሓባር ሰነድ ኣቕሪቦም። ኣብ ከተማ ዓሰብ ተደኲና ኣብ እትርከብ ናይ ማእከላይ ደረጃ ቤት ትምህርቲ መሓመድ ዑመር ሃኪቶ ዝጀመረ ስሩዕ ትምህርቲ ኮምፒውተር ቴክኖሎጂ ኣብ ምዕባለ ደቆም ዓብዪ ኣስተዋጽኦ ከም ዘለዎ ወለዲ ገሊጾም። ብምኽንያት ምጅማር እቲ ኣገልግሎት ትምህርቲ ምስ ወለዲ ኣብ ዝገበሮ ርክብ፣ ሓላፊ እታ ቤት ትምህርቲ መምህር ጣሃ ዑመር፣ እቲ ፕሮጀክት ብምውህሃድ ኮሚተ ወለዲ፣ መምህራንን ተማሃሮን ከም ዝተዓወተ ጠቒሱ፣ ቀጻልነቱ ንኽወሓስን ተማሃሮ እቲ ዘድሊ ፍልጠት ብዝግባእ ንኽቐስሙን ቀጻሊ ርክባትን ሓባራዊ ጻዕርን ክሕይል ጸዊዑ። ኣቦ ወንበር ኮሚተ ወለዲ እታ ቤት ትምህርቲ ኣቶ ዒሳ ኣሕመድ ብወገኑ፣ እቲ ተኣታትዩ ዘሎ ሓድሽ ዓውደ ትምህርቲ ንምዕባለን ተወዳዳርነትን ተማሃሮ ኣገዳስን እዋናውን ስለ ዝኾነ፣ ዘሎ ሕጽረታት ንምምላእን ንመምሃራን ንምትብባዕን ሕብረተሰብ ኣበርክትኡ ክብ ከብል ኣዘኻኺሩ። ኣብቲ ኣጋጣሚ ኣብ ዝተፈላለየ ኣካዳሚያዊ ውድድራት ንዝተዓወቱ ተምሃሮ ሽልማት ተዓዲሉ። መንእሰያት ወነንቲ ዘኹርዕ ክብርታት ሕብረተሰቦም ንምግባሮም ዝካየድ ጻዕሪ ብውህደት ከም ዝቕጽል፣ ንጥፈታት መንእሰያት ዞባታት ዓንሰባን ሰሜናዊ ቀይሕ ባሕርን ንምግምጋም ኣብ ከተማ ከረን ኣብ ዝተኻየደ ኣኼባ ተገሊጹ። ኣብቲ ወከልቲ ክልቲኡ ዞባታት ዝተሳተፍዎ ኣኼባ፣ ጸሓፊት ህግደፍ ዞባ ዓንሰባ ወይዘሮ ኣመተ ንጉሰ ኣብ ዘስምዓቶ ቃል፣ መንእሰያት ኤርትራ ጎኒ ጎኒ ምውሓስ ልኡላውነት ሃገሮም፣ ኣብ መደባት ህንጸትን ልምዓትን እውን ወለዶታት ዝሕበንሉ ቅያ ይፍጽሙ ከም ዘለዉ ጠቒሳ፣ ሕቶ መንእሰያት ብቐንዱ ሕቶ ሃገር ስለ ዝኾነ፣ ብፍልጠትን ንቕሓትን ንምምልማሎም ዝካየድ ንጥፈታት ብዝለዓለ ክቕጽል ተላብያ። ንቑሕ መንእሰይ ንብድሆታት ናብ ዕድላት ዝቕይር እዩ ዝበለ ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ብግዲኡ፣ መንእሰያት ብግዝያዊ ረብሓታት ከይተታለሉ ንዘላቒ ምዕባሌኦምን ዕቤቶምን ዝወጽእ መደባት ብዝግባእ ብምምዝማዝ መሃዝትን ተወዳደርትን ክኾኑ ኣዘኻኺሩ። ሓለፍቲ ሃማመተኤ ኣብ ክልቲኡ ዞባታት ብወገኖም ዕላማ ውዳበ መንእሰያት ተመክሮታቶም ዝለዋወጥሉን ሓድሕዳዊ ምድግጋፍ ዝገብርሉን ባይታ ንምፍጣር ምዃኑ ብምብራህ፣ ምህናጽን ምምእዛንን መንእሰያት ንማሕበር ጥራይ ዝግደፍ ስለ ዘይኮነ፣ ውህደት ኩለን ኣካላት መንግስትን ተሳትፎ መላእ ሕብረተሰብን ከም ዝሓትት ኣነጺሮም። ኣብቲ ኣጋጣሚ ኣብ 2015 ክትግበሩ ዝተወጠኑ መደባት ሳላ ውህደት መሻርኽቲ ዕዉታት ምንባሮም ክግምገም እንከሎ፣ ውጥን ስራሕ 2016 ተዳልዩ። ተሳተፍቲ ኣብ መወዳእታ መረዳእታ መሻርኽቲ ኣብ ሕቶ መንእሰያት ክዓቢ፣ እወታዊ ጽልዋታት መንእሰያት ክሰፍሕ፣ ናብ ቦታታት ልምዓት ዝግበር ዑደት ክድፍኣሉ፣ ተራ ኣዕሩኽ ሽማግለ መንእሰያት ክሕይል፣ ሞያን ዝንባለን መንእሰያት ብዝግባእ ብምልላይ ውልቃዊ ተበግሶታት ክተባብዑ ዝብሉን ካልኦትን ለበዋታትን ርእይቶታትን ኣቕሪቦም። ኣብ ዞባ ጋሽ ባርካ ኣብ ሃገራዊ መርመራ ሻምናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ዝዕደል ሽልማት ታንፌዳ ብ26 ታሕሳስ ኣብ ከተማ ባረንቱ ተዋሂቡ። እቶም ንሽልማት ዝበቕዑ 62 ተምሃሮ ኣብ 10 ንኡሳን ዞባታት ካብ ዝርከባ ናይ ማእከላይ ደረጃ ኣብያተ ትምህርቲ እዮም። እቲ ብሃማመተኤ ጨንፈር ዞባ ጋሽ ባርካ ዓመታዊ ዝዳሎ ሽልማት፣ ነቶም ጽቡቕ ውጽኢት ዘመዝገቡ ተምሃሮ ኣብ ቀጻሊ ጉዕዞ ትምህርቶም ዕዉታት ክኾኑ ዝድርኽን ንኻልኦት ተምሃሮ ኣርኣያ ንክኾኑ ዝዓለመ ምዃኑ ሓላፊ ሃማመተኤ ዞባ ጋሽ ባርካ መንእሰይ ግደ ሶቓር ኣብቲ ስነ ስርዓት ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ኣብ ዘስምዖ ቃል፣ መተባብዒ ዝተገብረሎም ተምሃሮ ንዝነውሐ ጉዕዞ ትምህርቲ ክዳለዉን ንኻልኦት ክጸልዉን ብዝለዓለ ክነጥፉ ኣዘኻኺሩ። ወኪል ተሸለምቲ ታምፌዳ ብወገኑ፣ ዝተገብረሎም ምትብባዕ ንቐጻሊ ዕቤቶም ሓያል ድርኺት ዝፈጥር ብምዃኑ፣ ቀጻልነቱ ክወሓስ ተላብዩ። እዚ ከምዚ ኢሉ እንከሎ፣ ኣብቲ ዞባ ብዝተፈላለየ ሞያታት ንኣዋርሕ ዝሰልጠኑ መንእሰያት ኣብቲ ኣጋጣሚ ተመሪቖም። እቲ ኣብ 11 ንኡሳን ዞባታት ዝተዋህበ ስልጠናታት፣ ጽርበት ሓጺንን ዕንጸይትን፣ ኤሌክትሮኒክስ፣ ምቕራጽ ተንቀሳቓሲ ስእሊ፣ ቀዳማይ ረድኤት፣ መባእታ ትምህርቲ ኮምፒውተርን ስነ ጽባቐ ጸጉሪ ርእስን ዘጠቓለለ እዩ። ኣቦ ወንበር ሃማማተኤ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ መንእሰያት ተምሃሮ ኣብ ትምህርቶም ጸቒጦም ክሰርሑን ኣብ ቀጻሊ ጉዕዞኦም ዘማዕብልዎ ሞያዊ ስልጠናታት ንክቐስሙን ብዝሓየለ መልክዑ ይድፍኣሉ ከም ዘሎ ኣነጺሩ።